እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃለይለይ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃለይለይ ኣቢሉኒ። ሰላም ሰላም ክቡራትን ክቡራንን፣ ክበሩን ንበሩን። ቀርኒ ኣፍሪቃ ብሓርኢ ኣንበጣ ልክዕ ከም ግድብ ኣባይ እናመልአ እዩ ዘሎ። ነዚ ከምዚ ተደራራቢ ሽግራት ዘጋጥም መድረኽ ኣቦታት ሓሽካር እዋን እዮም ዝብልዎ ዝነበሩ። ሓቆም እዮም። ናይ ሎሚ ወለዶ ኸኣ እቲ ካብ ዘበነ ኮሮና ናብ ዘበነ ኣንበጣ ዝተሰጋገርናሉ መዋእል ይብሎ ይኸውን። ኣለኹም ደኸ ህልዋት ይግበርኩም ፈጣሪ። እንሆ ድምፅና ብኽትራን ብሕዋን ናባኻትኩም ነብሎ ኣለና። ንቐደም ደኣ። ክልተ ሰብ ነገር ኣብ ቅድሚ ንጉስ ይቐርቡ እሞ፣ እቲ ንጉስ ነቲ ቀዳማይ በዓል ነገር፣ "ጽቡቕ ኣለኻ" ይብሎ። ካልኣይ በዓል ነገር ነገሩ ምስ ኣፍሰሰ ኸኣ፣ "ጽቡቕ ኣለኻ" ይብሎ። እቲ ኣኽባር ሕጊ ነዚ ዝተዓዘበ ንጉስ፣ "ከመይ ኢሎም ደኣ ክልቲኦም ጽቡቕ ክህሉ?" ምስ በሎ፣ "ንስኻ እውን ጽቡቕ ኣለኻ" ክብል እቲ ዘይግድሶ ንጉስ መለሰሉ። ኣየ! ብርሃን! ሓደ መንእሰይ ቢራ ኣዚዙ እናሰተየ ከሎ፣ ሃመማ ኣብቲ ቢራ ስለ ዝኣተወ፣ ነቲ ካሜረረ ጸዊዑ፣ "ስማዕ፣ እዚ ቢራኹም ሃመማ ኣትይዎ" ክብል ጠርዐ። ካሜረረ ኸኣ፣ "እንታይ እሞ ዝሕረቕ ኣለዎ እዚ? ሓደ ሃመማስ ክንደይ ቢራ ከይሰትየልካ እዩ? ዝተረፈ እዚኣኽለካ" በሎ። ኣየ! ብርሃን! ፍራው ሙለር፣ ክኸውን ኣይግባእን እዚ። ኣርባዕተ ደቅኽን ኣብዛ ናይ ሜለ ማለት ቱፋሕ ኦመይ ሓኺሮም ነዚ ዝበሰለ ቱፋሕ ይበልዕዎ ኣለዉ ክብል ሓደ ሰብኣይ ክጠርዕ ናብታ ጎረቤቱ ይመጽእ። ወይዘሮ ሙለር ብዙሕ ዝዓጀባ ኣይትመስልን። "ወይዞም ሱሳዓት፣ ነቲ ንእሽቶ ሓዎም ደኣ ኣበይ ሓዲጎምዎ?" ክትብል መለሰትሉ። ኣየ! ብርሃን! ኣብ ሓደ ናይ ቁሸት ሬስቶራንት ጋሻ፣ "ስማዕ እስኬ፣ እንታይ ዓይነት ደርሆ ኢኻ ትማሊ ኣብሊዕካኒ በጃኻ?" በዓል ሬስቶራንት፣ "እሂ፣ እንታይ ኮንካ?" ጋሻ፣ "ዋላ እኳ ኣይተሰማምዓንን። ሎሚ ለይቲ ሰዓት 4 ተበራቢረ፣ ብድሕሪኡ ክድቅስ ኣይከኣልኩን።" በዓል ሬስቶራንት፣ "ኣሃ፣ ሰዓት 4 ኢልካ?" "እወ፣ እቲ ደርሆ ሰዓቱ እንድያ ነይራ።" ኣየ! ብርሃን! ገሬ ደብዳበ እናጸሓፈ ከሎ ሃብቶም ኣብ መንጎ ይመጽእ። ሃብቶም፣ "እንታይ ደኣ ቀስ ኢልካ ትጽሕፍ?" ገሬ፣ "በጃኻ፣ ነደይ እየ ዝጽሕፈላ ዘለኹ። ቀስ ኢላ ስለ ተንብብ እየ ቀስ ኢለ ዝጽሕፈላ ዘለኹ።" ኣየ! ብርሃን! ኮንትረሎ ንገያሻይ፣ "ስማዕ እስኬ፣ እዚ ትኬትካ ንባጽዕ እዩ ዝብል። ተሳፊርካያ ዘለኻ ኣውቶቡስ ከኣ ናይ ከረን እያ። ከመይ ኢልካ ኣብዚ ተሳፊርካ?" ገያሻይ፣ "እዚ ዘዋራይ ተጋግዩ ከም ዘሎ እሞ ይፈልጥ ድዩ?" ኣየ! ሓንቲ ሰበይቲ ክትበልዕ ኣብ ሓደ ሬስቶራንት ኣትያ ቢስተካ ትእዝዝ። እቲ ኣሰላፊ ምስ ኣምጽኣላ፣ ከም ገለ ክትብል እታ ቢስቴካ ሸተት ኢላ ኣብ መሬት ትወድቕ። ከልቢ በዚ መጸ ከይተባህለ ነዛ ስጋ ክምንጥላ ተተሓሓዛ። እቲ ጥቓኣ ኮፍ ኢሉ ዝነበረ ሽዑ ንኸደዓዕሳ፣ "ኣጆኺ፣ ብእግረይ ረጊጸ ሒዘያ ኣለኹ፣ ኣይወስዳን እዩ" በላ። ኣየ! ብርሃን! ቦቢ ሽጋራ ኣይሰትን እዩ፣ ግን ሓደ መዓልቲ ሰባት ዓዲሙ ስለ ዝነበረ፣ ሽጋራ ክገዝእ እንዳ ሽጋራ ኣተወ። እታ ሸያጢት፣ "ከቢድ ዓይነት ዲኻ ትደሊ ወይስ ፈኲስ?" ኢላ ትሓቶ። ንሱ እቲ ዝበለቶ ስለ ዘይተረድኦ፣ "እቲ ፈኲስ ትህብኒ ባዕለይ ይወስዶ፣ እቲ ከቢድ ከኣ ወላ ብተሰካሚት ጌርኩም ንገዛይ ተምጹለይ" በላ። ኣየ! ብርሃን! ኣብ ሓደ ሬስቶራንት ሓንቲ ሰበይቲ ንዋና፣ "ስማዕ እንዶ፣ ሕጂ ንኻልኣይ ግዜ እየ ኣብዚ መረቕ ጸጉሪ ዝረክብ ዘለኹ።" እቲ ዋና ሽዑ ነቲ ኣሰላፊ ጸዊዑ፣ "በጃኻ ነዛ ሰበይቲ መዘርገፊ ንመረቕ ኣምጽኣላ" በሎ። ኣየ! ብርሃን! ኤቫ ዝስማ ጓል ንሓደ ሓድሽ ዓርካ ኣብ ገዛ ሓዲጋቶ ንስርሓ ትኸይድ። ገዛኣ ምስ ተመልሰት፣ ነቲ እትፈትዎ ፓፓጋሎኣ ስለ ዘይረኣየቶ፣ "ፓፓጋሎይ ደኣ ኣበይ ኣትዩ?" ክትብል ነቲ ዓርካ ትሓቶ። "በሊዐዮ" ክብል ከኣ ይምልሰላ። "ከምዚ ዝኣመሰለ ክቡር ዑፍ እሞ ኸኣ ክዛረብ ዝኽእል?" ትብሎ ብስንባደ። "ኣብ ባዴላ ክጠብሶ ከለኹ ደኣ ሕደግ እኳ ዘይበለኒ?" ኣየ! ብርሃን! ሓደ መምህር ዝናብ ከመይ ኢሉ ይፍጠር ክብል ንተማሃሮኡ ሓተተ። እንተኾነ ግና ዝምልስ ተማሃራይ ኣይተረኽበን። በዚ ዝተቖጥዐ መምህር ንሓንቲ ኣብ ድሕሪት በይና ኮፍ ኢላ ዝነበረት ተማሃሪት፣ "እስከ ንስኺ ፈትኒ" በላ። ሕቶ ዝቐረበላ ተማሃሪት ካብ ቦታኣ ሓፍ ብምባል፣ "ዝናብ ዝፍጠር ብኸምዚ ዝስዕብ መስርሕ እዩ። መጀመርታ ማይ ካብ ውቅያኖስ፣ ባሕሪ፣ ቀላይ፣ ሩባ ወዘተ ብናይ ጸሓይ ሙቐት ናብ ላዕሊ ሃፋ ኮይኑ ይበንን። እቲ ሃፋ ኣብ ላዕሊ ምስ በጽሐ ብዘጋጥሞ ዝሑል ኩነታት ኣየር ካብ ሃፋ ናብ ግመ ይቕየር። ኣብ ዝተወሰነ ብራኸ ምስ በጽሐ ኸኣ እቲ ግመ ናብ ማይ ይቕየር። ብዝፍጠር ጸቕጢ ኸኣ እቲ ማይ" ምስ በለት፣ ዘረባኣ ኣቋሪጻ ክትሓስብ ጀመረት። ጽንሕ ኢላ ኸኣ፣ "መምህር፣ ሕቶኹም ድገሙለይ" በለት እቲ ዝበዝሐ መገዲ ምስ ከደት። ኣየ! ብርሃን! ሓንቲ ገዛፍ ሰበይቲ ናብ ሓደ መንጸፍ ዝሽየጠሉ ድኳን ብምእታው፣ ነቶም መናጽፍ በብሓደ ክትርእዮም ጀመረት። ቁሩብ ምስ ዞረት፣ ሓንቲ ንዓይና ዝማረኸት ምንጻፍ ረኣየት እሞ፣ ብኢዳ ክትድህስሳ ኢላ ድንን ምስ በለት፣ ብሃንደበት ጥራጥ ሞሎቓ። ሰብ ሰሚዕዋ ከይከውን ብምፍራህ ከኣ፣ ከባቢኣ ብዓይና ሰለየት። ወላ ሓደ ሰብ ኣብ ጥቓኣ ስለ ዘይነበረ ኸኣ፣ እፎይ በለት። ድሕሪ ሒደት ደቓይቕ፣ ሓደ ሰራሕተኛ ናይቲ ድኳን ናብኣ ቀሪቡ፣ "እንታይ ክእዘዝ?" በላ። ሰበይቲ፣ "እዚኣ ምንጻፍ ዋጋኣ ክንደይ ይበጽሕ?" ክትብል ተወከሰቶ። ሰራሕተኛ ትቕብል ኣቢሉ፣ "ኣደ፣ ብመሓዝ ጥራይ ዝጸረጥክን ደኣ ዋጋኣ እንተ ነጊረክን እሞ" በላ። ኣየ! ብርሃን! ኣብ ቀረባ እዋን ዝገዝኣ ሓዳስ ቴሌቪዥን ምስራሕ ዝኣበየቶ ሓደ ሰብኣይ፣ ናብቲ ዝገዝኣሉ ድኳን ቴሌፎን ደዊሉ፣ እታ ቴሌቪዥን ምስራሕ ከም ዝኣበየቶ ሓበረ። በዓል ድኳን ከኣ ብቴሌፎን ቴክኒካዊ ሓበሬታ ክህቦ ጀመረ። እንተኾነ፣ ዓዳጋይ ነቲ ሓበሬታ ብቐሊሉ ክርድኦ ስለ ዘይከኣለ፣ "ኣነ ብዛዕባ ቴክኒክ ብዙሕ ስለ ዘይፈልጥ፣ ትብለኒ ዘለኻ ኣይርድኣንን ዘሎ። ስለዚ፣ እስከ ብቕልል ዝበለ መገዲ ክትረድኣኒ ፈትን" በለ። በዓል ድኳን ብዝቐለለ መገዲ ከረድኦ ፈተነ። እንተኾነ፣ ሕጂ እውን ኣይተረዳድኡን። ዓዳጋይ ሕጂ እውን ኣይተረድኣንን። እስከ ንዓይ ከም ሓደ ወዲ 10 ዓመት ቆልዓ ሓሲብካ በቲ ኣዝዩ ዝቐለለ መገዲ ክተረድኣኒ ፈትን ክብል ነቲ በዓል ድኳን ምስ ሓተቶ፣ እቲ በዓል ድኳን ትቕብል ኣቢሉ፣ "እዚ ወደይ፣ በጃኻ ኣዴኻ ኣብ ገዛ እንተ ደኣ ኣላ ኣቕርበለይ" በሎ። ሓደ መንእሰይ ናብ መንበሪ ገዛ ሓለቕኡ ተሌፎን ብምድዋል፣ "ኣቶ ዳንኤል ኣለዉ ዶ?" ብምባል ይሓትት። ተሌፎን ዘልዓለት በዓልቲ ቤት፣ "ኣቶ ዳንኤል ኣይፈለጥካን ዲኻ? ኣቶ ዳንኤል ዝሓለፈ ሰሙን ብድንገት ዓሪፉ እንድዩ" በለቶ። ንጽባሒቱ ኸኣ እቲ መንእሰይ ከም እንደገና ደዊሉ፣ "ኣቶ ዳንኤል ኣለዉ ዶ?" ክብል ተወከሰ። በዓልቲ ቤት ኣቶ ዳንኤል፣ "ትማሊ ዶ ኣይነገርኩኻን? ኣቶ ዳንኤል ዝሓለፈ ሰሙን ዓሪፉ እዩ" በለቶ። እንደገና ኣብ ሳልሳይ መዓልቲ ከም ብሓድሽ ምስ ደወለ፣ ብተግባራቱ ዝተቖጥዐት ወይዘሮ፣ "ኣታ ሓወይ፣ ምሽ ክልተ ሳዕ ደዊልካ በዓል ቤተይ ከም ዝሞተ ሓቢረካ፣ ስለምንታይ ኢኻ ደጋጊምካ ትድውል ዘለኻ?" ክትብል ሓተተቶ። መንእሰይ ትቕብል ኣቢሉ፣ "ኣይ፣ እታ ቃል ክሰምዓ ከለኹ ደስ ስለ ዝብለኒ እዩ" በላ። ሰብኣይን ሰበይትን ሰብ ሓዳር ክልተ ኣዝዮም ስድታት ቆልዑ ነበርዎም። በዚ ኸኣ ኩሉ ግዜ ይሓርቁን ይበሳጨዉን ነበሩ። ሓደ እዋን ሽግሮም ንሓደ ቀሺ ነገርዎም። እቶም ቀሺ ኸኣ፣ "ጸገም የለን፣ ናብ ገዛይ ጥራይ ኣምጽእዎም" በልዎም። ከይወዓሉ ከይሓደሩ ነቶም ቆልዑ ናብ እንዳ ኣባ ቀሺ ገዛ ወሰድዎም። ኣባ ቀሺ ንሓደ ካብቶም ቆልዑ ናብ ውሽጢ ገዛ የእትዮም፣ "ስማዕ እስኪ ዝወደይ፣ ኣምላኽ ኣበይ ከም ዘሎ ትፈልጥ ዶ?" ክብሉ ሓተትዎ። ቆልዓ ብኽያት ንብኽያት ኮነ። ሃዲሙ ንገዝኡ ብምኻድ ከኣ ኣብ ትሕቲ ዓራት ተሓብአ። ሓዉ ኸኣ ሰዓቦ እሞ፣ "እንታይ ደኣ ኾይንካ? ሃሪሞምኻ ድዮም? ብምንታይ ሃሪሞምኻ?" "ኣይሃረሙንን። እንታይ ደኣ ኾይንካ ትበኪ ኣለኻ?" "ኣይ ኣምላኽ እንድዩ ጠፊኡ። ሕጂ ኸኣ ከም ኣመሎም ንዓና ከላግቡልና እዮም።" መምህር፣ ሰብ ይስምዓዮ ኣይስምዓዮ ብዘየገድስ ስቕ ኢሉ ዝዛረብ ሰብ እንታይ ትብልዎ ክብል ምስ ሓተቶም፣ ሓደ ተምሃራይ፣ "መምህር" ክብል መለሰሉ። ሓደ ብርጉዲ ዝተሸገረ ሰብኣይ ሓደ ምሸት ኣብ ቴሌቪዥን ክብደት ኣብ ሓጺር ግዜ ክተጉድሉ እንተ ደኣ ደሊኹም፣ ብኣድራሻና ተወከሱና ዝብል መወዓውዒ ተኸታተለ። ከይደንጎየ ኸኣ ምስታ ካምፓኒ ብቴሌፎን ተረዳድአ እሞ፣ ንጽባሒቱ ንግሆ እታ ካምፓኒ ሓንቲ 20 ዓመት ዝዕድሚኣ ኣዝያ ምልክዕቲ ጓል ንገዝኡ ሰደደትሉ። ካምፓኒ ከም ህያብ መልክዕ ምሳኻ ክውዕልን ክሓድርን ንዓይ ሰዲዳትልካ ኣላ። እንተኾነ ግና መጀመርታ ኣጓይኻ ክትሕዘኒ ኣለካ በለቶ። ብመልክዓ ዝተሃነነ ሰብኣይ በቲ ሓሳብ ተሰማሚዑ ክጎያ ጀመረ። ምስቲ ዝነበሮ ግጅፊ ግና ብቐሊሉ ክሕዛ ኣይከኣለን። ተስፋ ብዘይ ምቑራጽ ከኣ ድሕሪ ሰዓታት ሓዛ። ከም ፍረ ጻምኡ ኸኣ እታ ጓል ምስኡ ውዒላ ሓደረት። እዚ ናይ ምጉያይን ምሓዝን ከምኡውን ምሕዳርን ንሰለስተ መዓልታት ቀጸለ። ድሕሪ ሰለስተ መዓልቲ ክብደቱ ክርኢ ኢሉ እንተተመዘነ፣ ካብቲ ዝነበሮ 5 ኪሎ ጎዲሉ ጸንሐ። በዚ ኸኣ ኣዝዩ ተሓጎሰ። ተሌፎን ብምድዋል ከኣ፣ "ሕጂ ኸኣ 10 ኪሎ ክጎድል ስለ ዝደለኹ፣ እንታይ ትሕግዙኒ?" ክብል ነታ ካምፓኒ ተወከሰ። ንጽባሒቱ እታ ካምፓኒ ሓንቲ 17 ዝዕድሚኣ ካብታ ቀዳመይቲ ኣዝያ ትጽብቕ ጓል ሰደደትሉ። እዚኣ እውን ልክዕ ከምታ ቀዳመይቲ፣ "ጎይኻ እንተ ደኣ ሒዝካኒ፣ ምውዓለይ ምሕዳረይ ምሳኻ" በለቶ። እቲ መስርሕ ንሓሙሽተ መዓልታት ድሕሪ ምክያድ፣ ሰብኣይ ተወሰኽቲ 10 ኪሎ ጎደለ። በዚ ኣይዓገበን። 20 ኪሎ ክጎድል ብምድላይ ከኣ ነታ ካምፓኒ መሊሱ ተወከሳ። እታ ካምፓኒ ኸኣ፣ "ርግጸኛ ዲኻ? 20 ኪሎ ክትጎድል እንተ ደኣ ደሊኻ፣ እቲ መስርሕ ካብቶም ዝሓለፉ ትርር ዝበለ እዩ። ቀስ ኢልካ ሕሰበሉ" በለቶ። ሰብኣይ ብትብዓት፣ "ሽግር የለን፣ ንኹሉ ነገር ድሉው እየ" በለ። ንጽባሒቱ ንግሆ ማዕጾ ተዃሕኩሐ። ሰብኣይ ብጉያ ከይዱ ማዕጾ ምስ ከፈተ፣ ሓደ ናይ ጓል ክዳን ዝተኸድነ ኣዝዩ ጉልቡት ሰብኣይ ኣብ ቅድሚኡ ተገቲሩ ጸንሖ። ሰብኣይ ብስንባደ፣ "እንታይ ዝኾንካ ኢኻ?" በሎ። "ካብታ ካምፓኒ እየ ተላኢኸ። ስለዚ ግዜ ኣይተጥፍእ፣ ቀልጥፍ ጉየ። እንተዘየሎ፣ እንተ ደኣ ሒዘካ ን3 መዓልቲ" ኢሉ ዘረብኡ ከይወደአ፣ በዓል ገዛ እግረይ ኣውጽእኒ ኢሉ ሃደመ። ሰላም ክብሎ ከለኹ ይኸተኒ። ባዕሉ ኣብ ደስ ዝበሎ መጺኡ ኸኣ ከምዛ ኣዝዩ ዝፈትወኒ ዓርከይ ኮይኑ ይቐርበኒ። እዝስ እንታይ ኮን ይኸውን ትርጉሙ? ምኽርኹም ደልየ።